ሶሪ፣ ሎምዓንቲ ስለ ዝሰንበድኩ እዚኣ ኢደይ ፓራላይዝ ኮይና ምንቅስቃስ ኣብያትኒ። ኣጆኺ ሞራይ ሞከይ መዓረይ ተረጋግኡ እሞኒ። እንድሕር ከምኡ ኮይንኪ ደኣ እሞ መሊስኪ ክትሓሚ ክነግረኪ፣ እዚኦም ጸላእቲ ሰባት እዮም ከምኣ ኢሎምኺ ዘለዉ። ኣነ እንታይ ይብለኪ ኣለኹ፣ ነቶም ጸላእቲ ከይባዝሑ ከዓ እታ ወረቐት ዘርግሕያ ኢለኪ ምሽ፣ እታ ወረቐት ክትዝርግሕያ በቃ። እምበሺ ከማን ሕጂ ንዕ ክነግረኪ፣ እምበሺ ከማን ትማሊ ርኢኽዮም፣ ትማሊ ከምኣ ምስ መጸት ህዝቢ ከመይ ሓጊዘኪ። እምበሺ ከማን ሕጂ ንጽቡቕኪ፣ እመንኒ፣ ንጽቡቕኪ ምዃኑ እመንኒ። ክትበኺ ደልየክኒ፣ ክትሓርቂ ደልየክኒ፣ ቅንዕትን ንጽህትን ምዃንኪ፣ እዚ ኩሉ ኣደራዕ ዕማምን ገለ ኣባኺ ወሪዱ ከም ዘሎ እምነትኪ ጽንዕቲ ምዃንኪ ክትፈልጢ ግን እተን ወረቓቕቲ ዘርግሕየን። ብድሕሪኡ ናይ ምሕጋዝን ደይ ናይ ምሕጋዝን ናይ ህዝቢ እምበር ናይ ሓንቲ ጽልልቲ ወይ ናይ ሓደ ጽሉል ብመሰንጀር ዝጸሓፉ ንዓኺ ኣይገልጹኽን እዮም፣ ንህዝቢ ኤርትራ ከኣ ኣይገልጽዎን እዮም። ህዝቢ ድሕግዘኪ ክልተ ሰባት እዮም ብዛዕባኺ ደይከውን ተዛሪቦም። እሳ እውን ክትከውን ትኽእል እያ። እታ ብመሰንጀር ዝጸሓፈታ እውን እኳ፣ እታ ብመሰንጀር ከም ሳሙኤል ሃይለ፣ ኣነ ንሳሙኤል ሃይለ እውን ኣይኣምኖን እየ እኳ። ንወላ ሓደ ዋላ ብውሽጢ ዝጸሓፉለይ ሰባት ብዙሓት እንድዮም። ይቕሬታ ግበሩለይ፣ ካብ ሕጂ ዋላ እቲኦም ኢትዮጵያ ዘለኹም፣ ቱርክ ዘለኹም፣ ዝድውለልኩም ኩላትኩም ሕሙማት፣ ዋላ ኣብዚ ዝሕግዘኩም ይቕሬታ ግበሩለይ። ኣነ ከምዚ ንጥዕናይ ኮንሲደር ከይገበርኩ ብዓቕመይ ንገዛና ከማን ቴሌፎን ከይደወልኩ ንዓኹም ከጸናንዕ ይሕግዘኩም ነይረ። ምክንያቱ እዚ ንከብዱ ገዲፉ ንዓይ ዝድግፈኒ ሶሳይቲ ስለ ድርኢ። ካብ ሕጂ ንድሕሪት ዝኾነ ሰብ ክድውለሉ ኣይደልን እየ። ኩሉ ሶሻል ሚድያ ናተይ ክዓጽዎ እየ። ንዝኾነ ሰብ ክድውለሉ ኣይደልን እየ። ይቕሬታ ግበሩለይ። ንዓኹም ኣምላኽ ምሕረት የውርደልኩም። ኩሉ ዝገብር ኣምላኽ እዩ። ኣነ ሕጂ እዚኣ ሰሙን እዚኣ ካብ ሕክምና ኣይወፅእን እየ። ምስ ወፃእኹ ዋላ እቲ ዘውፃእኽዎ ናይ ሕክምና ወፃኢታት ፀሓፉለይ ክብሎም እየ። I will post ክገብሮ እየ ብምሉኡ እቲ ናይ ሕክምና ወረቓቕቲ። ካብ ሕጂ ንድሕሪት ግን ንኩላትኩም ዝሓገዝኩምኒ እግዚኣብሔር ኣምላኽ ዕፅፍታት ገይሩ ይተክእ። ራይሞ ከይስምዐኒ እሞ በስመ ኣብ እሞ በሊ። መጀመርያ ክልተ ሰባት ተዛሪቦምን ኢልኪ ምስ ህዝቢ፣ ምስዚ ኩሉ፣ እዚ ህዝቢ ትፈልጥዮ ኢኺ፣ ካባና ንላዕሊ ንስኺ ትፈልጥዮ። ብሓደ ክልተ ዘይሓላፍነታውያን ሓሳዳት ተዛሪቦምን ኢልኪ፣ ሕጂ እውን ቴሌፎንኪ ትዓጽውን ኢኺ፣ ክትሕገዚ ኢኺ። ኣላፋቻ ከማን ክትሕገዚ ኢኺ። ኣላፋቻ እቲ ህዝቢ ከመይ ገይሩ ከም ዝሕግዘኪ ክትርኢ ኢኺ። ስለዚ ሞራልኪ ኣይተውድቒ። እዚ ንዓኺ ሂብኪ ዘሎ ከኣ ነቶም ብዛዕባኺ ዝዛረቡ ዘለዉ ንዕኦም ይሃቦም። ብውሽጥኺ እንታይ ኢሎም ጽሒፎምልኪ? ኣነ ንገርዮም ኣጆኺ። ኖ፣ ኖ፣ ንሓንቲ እቲ ሰባት ዝበልዎ እዩ። ሓሲኺ፣ ሓሲኺ ዓይንኺ እንዳረኣ ከለኺ ዓይነይ ኣይርእን ኢልኪ ጽሒፍክልና። ሓሲኺ ከምዚ ኢልኪ ተደናግርና ዘለኺ፣ ገለ ኢልኩም ትጽሕፉለይ ዘለኹም ሰብ ዓቕሚ እዩ ዝገብር። ኣነ ሓስየ ድሕሪ ኮይነ ጽባሕ ንግሆ ኣምላኽ እዩ ዝፈርደኒ። እስኹም፣ እቲአን ዘለዋ ወረቓቕቲ ምሳይ ዋላ ሪፖርት እንድሕር ጸሓፉለይ ኢለዮም፣ ዋላ ንኤርትራ ክምለስ እንድሕር ወሲነ ሪፖርት ከይጸሓፉለይ ክኸይድ ስለ ዘይክእል፣ እተን ሪፖርት ጸሓፉለይ ዝበልኩዎም ካብ መጀመርታ ሕክምና ዝጀመርኩላ ክሳብ እዚኣ ሎማዓንቲ ድሕሪ ሰሙን እየ እንተወጻእኩ፣ ሽዕኡ እቲአን ዝጸሓፉለይ ስኢለ ፖስት ክገብሮ እየ። እቲ ናይ ሕክምና ዘውጻእኩዎ ወጻኢታት ስኢለ ፖስት ክገብሮ እየ። ካብ ሕጂ ንድሕሪት ግን ንኩላትኩም እቲኦም ዝሓገዝኩምኒ እግዚኣብሔር ኣምላኽ ዕጽፍታት ገይሩ ይምለሰልኩም። ካባይ ዘይኮነስ ካብ ኣምላኽ ይኹን ዓስብኹም። ኣነ ግን ሞኒተ በቃ ከምኡ ክብለኪ ኢለ።